መንገዲ ዘቕና ቀላም ላኽትራዩ ሓልይዎ ብኽሉ يشبهني بأمونة يشبهني بأهفا ويدي شارتي مدوعة أني كانوا مدرشان إلهي موتي بخط خشو بكل شعر יש לי תקווה בחיים וישוע בין האלוהים את חיינו מברך ובו אני לעולמי אלוהים אותי אוהב בו נושיעו ילדים سلام نعاقاتكم يخون كما كان يخون قدسان سلام እግዚአብሔር ለነፍስ ወከፍኩም ይሁን እግዚአብሔር ድማ ነዚ መዓልቲ ስለዘብቃዕና ከምዚልና ድማ ቅድሚ እግዚአብሔር ክንቀርብ ናይ እግዚአብሔር ቃል እውን ማሕበርና ክንካፈል እዚ ካብ እግዚአብሔር ስለዝኾነ ንእግዚአብሔር ነመስግኖ ናይ እግዚአብሔር ቃል ሓደ ጽሑፍ ከነበብ የሞኒ እግዚአብሔር ቃል ኣብ ቆሮንቶስ ከምዚ ይብል አምላኽ አቦ ጎይታና ኢየሱስ ክርስቶስ አቦ ምሕረት አቦ ሁሉ ምጽንና ይባረክ ይሉ እግዚአብሔር ይመስገን እግዚአብሔር ከረዳአና ኣብ ቅድሚ እግዚአብሔር ገጽና ክንቀርብ እዚ ናይ እግዚአብሔር ፈቃድ ይኽብረና አምላኽ ስለዚ ሎሚ ድማ እግዚአብሔር ክዛረበና ሓሳቡን ምኽሩን ድማ ኣብ ህይወትና እግዚአብሔር ክዛረበና በዚ መዓልቲ እዚ ድማ ገጽ እግዚአብሔር ክንደሊና ንቃልውን ጽኒልና ክንሰምዕና ክብረን እግዚአብሔር ይኹን ስለዚ መበገሰ ጥቕሲ ሎሚ እንሪኦ ወንጌል ዮሐንስ ምዕራፍ 19 ካብ 28 ክሳብ 30 ዘሎ ከምኡ ድማ ቀዳማይ ቆሮንቶስ 15 ካብ 1 ክሳብ 9 ዘሎ ሓሳብ መበገሰ ጥቕሲ ክኸውን እግዚአብሔር ድማ በዚ ቃል ገይሩ ክዛረበና ሓቢርና ክንጸልይና እግዚአብሔር ይመስገን ናይ ዘላለም እግዚአብሔር አቦ ኣዚና ነመስግነካ እግዚአብሔር ወይ በሰዓት ድማ ቅድሚኻ ንቀርብ وأملاخ سماي بقالك دم هترد أنا هتتصانع عنا هتزاربنا نتنسخة أمسكال زجبرك يا وعلت زابير بصراحة خيو صراح دفت أم كيو في تصاميتها تجزابير وي النار أنا بزي زابير وي أنا مسكن لبناون كتصانع زابير كدقفنا نتصلي علينا وأملاخ سماي من فسك هتبزحلنا زابير وي لبناون كيسبر زابير تسجن وأملاخ سماي بساعة زبقدمها نقرب لنا እግዚአብሔር አቦ አምላኸ ጌታ ኢየሱስ በመንፈስካ እግዚአብሔርና ኩሉ ሐቅ ክትመርሐና እግዚአብሔር ወይ መንገድኻ ሁሉ ስለተፍልጠና እግዚአብሔር ሎማውን በቃልካ እግዚአብሔር ክትረዳአና በቃልካ ክትዛረበና ሐሳብካን ምኽራን ድማ እግዚአብሔር ስለተገልጸና ነመስግነካ
ወድኻ ኢየሱስ ክርስቶስ ሰዓታትና ኩሉ ሕሊፍና ንበካ ብሽም ኢየሱስ አሜን። ስም እግዚአብሔር አምላክ ተመስገነ ይሁን። ናይ ሎሚ አርእስተይ ናይ መስቀል ሓይሊ ወይ ናይ ጌታና ኢየሱስ ክርስቶስ ናይ ሞቱ ሓይሊ ዝብል እግዚአብሔር ኣብ ልበይ ዘቐመጦ ቀድም ሰሙን ይኹን ኣብ ቀዳም ስለዚ ብዛዕባ ውዕለት ናይ ጌታና ኢየሱስ ክርስቶስ ናይ መስቀል ሚስጥር ናይ መስቀል ሓይሊ ናይ ሞቱ ሓይሊ እግዚአብሔር መስቀል ሎሚ ሓቢርና ናይ እግዚአብሔር ቃል ክንርኢና ክብርን እግዚአብሔር ይኹን። ኣብ ወንጌል ዮሐንስ ከምቲ መበገሲ ጥቕሲ ምዕራፍ 19 ጌታና ኢየሱስ ክርስቶስ ናይ መወዳእታ ሰዓት ምስ ኣኸለ ዝበሎ ዝተዛረቦ ቃል ክንርኢና ከምዚ ድማ ይብል ድሕሪዚ ኢየሱስ ኩሉ ከም ተፈጸመ ፈሊጡ እቲ ጽሑፍ ምእንቲ ክፍጸም ጸማእኹ በለ ኣብኡ መጺት ዝመልአ ኣቕሓ ነበረ ሽዑ መጺት ዝመልአ ሰፍነግ ኣብ ዘንጊ ስምዕዛ ገይሮም ኣብ ኣፉ ኣቕረብሉ ኢየሱስ ከዓ ነቲ መጺት ዝመልአ ምስ ጣዕመ ተፈጸመ በለ ርእሱ ኣድነነ ነፍሱ እውን ወፀት። ካልኣይቲ ጥቕሲ ቀዳማይ ቆሮንቶስ 15:1 ክሳብ 9 መበገሲ ጥቕስና ኣቱም ኣሕዋተይ ንኾንቱ ኣሚንኩም እንተኾንኩምስ ከምቲ ኣነ ዝሰበኽኩልኩም ኣዝኹም ሒዝኩሞ እንተ ኣለይኹምስ እቲ ዝሰበኽኩልኩም እተቐበልኩሞን ኣብኡ ጸኒዕኹም ዘለኹምን ብኡ እውን እትድሕንሉ ወንጌል ኣፍልጠኩም ኣለኹ። እቲ ኣነ ተቐበልክዎ ቅድሚ ኩሉ ነጊረኩም እየ ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ ተቐብረ ከምቲ እቲ ጽሑፋት ዝብልዎ ብሳልሰይቲ መዓልቲ እውን ተንስአ ንኼፋ ድሓር እውን ነቶም 12 ተራእየ ድሕሪኡ ዝበዝሐ ካብኣቶም ክሳዕሎም ዘለዉ ገሊኣቶም ግና ደቂሶም ዘለዉ ካብ 500 ንዝበዝሑ ኣሕዋት ብሓንሳእ ተራእየ ድሕሪኡን ያዕቆብ ድሕሪኡ ከዓ ንኹላቶም ሃዋርያት ተራእየ ድሕሪ ኩላቶም ድማ ንዓይን ንቆልዓ ዝመስል ተራእየኒ ኣነስ ነታ ማሕበር ኣምላኽ ስለ ዝሰሰፍክዋ ምንኣስ ኩላቶም ሃዋርያት እየ እሞ ሃዋርያ ክስመይ ብቑዕ ኣይኮንኩን ኢሉ እግዚአብሔር ይመስገን። ስለዚ ሃዋርያ ጳውሎስ ንሰብ ቆሮንቶስ ዘፍልጦም ዘሎ እቲ ወንጌል ኣፍሊጦኩም ኣለኹ ኢሉ እግዚአብሔር ይመስገን። ከምቲ ተቐበልኩሞ ከምኡ ጌርኩም ኣሚንኩም እንድሕር ኣለኹም ከምቲ ድሰማዕኹምሞ ጌርኩም ከምኡ ጌርኩም ሒዝኩምሞ እንድሕር ኣለኹም እቲ ወንጌል ኣምላኽ ድማ ከም ዝግባእ ሒዝኩምሞ ተለኹም እዚ ድማ ኣፍልጠኩም ኣለኹ። እቲ ጽሑፍ ከም ዝብሎ ጌታና ኢየሱስ ክርስቶስ ምእንቲ ሓጢኣትና እንታይ ኮነ ሞተ ከምቲ ጽሑፍ ዝብሎ ድማ ተቐብረ ከምቲ ጽሑፍ ዝብሎ ድማ ምእንቲ ብሳልሰይቲ መዓልቲ ድማ እንታይ ኮነ ተስአ ኢሉ እግዚአብሔር ይመስገን። ስለዚ ናይ ጌታና ኢየሱስ ክርስቶስ ናይ ወንጌል ዓበይቲ ነገራት 4 ነገራት እየን። ወንጌል ወይ ወንጌል መንግስቲ ኣምላኽ ኣብ 4 ነገራት ንጥቕልለ ሳተን ድማ እንታይ እንተይልና ናይ ጌታና ኢየሱስ ክርስቶስ ምውላድ ናይ ጌታና ኢየሱስ ክርስቶስ ሙማት ናይ ጌታና ኢየሱስ ክርስቶስ ምቕባር ምክንያቱ ኣብዚ እንታይ ኢሉ ተቐብረ ከዓ ይብለና እግዚአብሔር ይመስገን ከምኡ ድማ ናይ ጌታና ኢየሱስ ክርስቶስ ምትንሳእ። ስለዚ እዚ ሰፊሕ ኣርእስቲ እዩ ነዊሕ ግዜ ኣዋራሓት ዝወስድ እዩ ግን ካብዘን 4 ቀንዲ ኣብ ልበይ ዝመፀ ሓሳብ ናይ ሞቱ ሓይሊ ኣብ ሞቱ ዝተፈጸመ ፍጻሜታት ጌታ ኢየሱስ ክርስቶስ እዚ ኩሉ ከም ተፈጸመ ምስ ረኣየ መወዳእታ ከም ዝበፅሐ ምስ ረኣየ ጸማእ ኮይኑ ከም ዝጨደረ ይነግረና ናይ እግዚአብሔር ኣብ መስቀል። ስለዚ መወዳእታ ድማ ተፈጸመ ኢሉ እግዚአብሔር ይመስገን። ስለዚ ኣብ መስቀል ዓበይቲ ነገራት ፍጻሜታት ኣሎ ከምቲ ኣብ ውልደት ከሎ ጌታና ኢየሱስ ክርስቶስ ኣብ መውላዱ ዝነበረ ዝተፈላለየ ምስክራት ናይ ኮኸብ ምስክራት ናይ ሰብ ጥበብ ምስክር ናይ መላእኽቲ ናይ ኣርያም ምስክር ናይ ሰማይ ምስክር ዝተፈላለየ ምስክር ከም ዝነበረ ከምኡ ድማ ኣብ ሞቱ ዓበይቲ ነገራት ዝተፈጸመሉ ናይ መስቀል ሰዓት ዝሞተሉ ድማ ዓበይቲ ነገራት ዝተፈጸመሉ ፍጻሜታት ኣሎ። ስለዚ ንዑይና ክንሪኦ ስለዚ እዚ ፍጻሜታት እዚ ግና ናይ እግዚአብሔር ቃል ክነግረና ከሎ ሃዋርያ ጳውሎስ እንታይ ዝብል ዘሎ ከምቲ ጽሑፍ ዝብሎ እግዚአብሔር ይመስገን ከምቲ ጽሑፍ ዝብሎ እግዚአብሔር ኣቀዲሙ ኣብ ጽሑፋቱ ዝተዛረቦ ቃል ዘተስፎ ተስፋታት እግዚአብሔር ስለወዱ ናብዚ ምድሪ ዝምልኣኹ ንደቂ ሰባት ንምድሓን ስለ ሓጢኣትና ጌታና ኢየሱስ ክርስቶስ ከምቲ ጽሑፍ ዝብሎ ስለ ሓጢኣትና ሞተ እግዚአብሔር ይመስገን።
ኣብ ኣፉ በደል ዘይተረኸቦ ሓጢያት ዘይተረኸቦ ምእንታና ግና ምእንቲ ደቂ ሰባት ግና ምእንቲ ኣዳም ግና ምእንታይ ምእንታኹም ግና ጎይታና ኢየሱስ ክርስቶስ ስለ ሓጢያትና ሞተ። ስለዚ ወንጌል ኣፍልጠኩም ኣለኹ ኢሉ እግዚአብሔር ይመስገን። ባር ወንጌል እዘን 4 ዓንድታት ዝሓዘ እዩ እግዚአብሔር ይመስገን። ካብተን ዓንድታት ድማ ሎሚ እንሪአን ሓንቲ ዓንዲ እግዚአብሔር ይመስገን እሳ ድማ ናይ ጎይታና ኢየሱስ ክርስቶስ ናይ ሞቱ ጉልበት ናይ ሞቱ ሓይሊ ናይ ሞቱ ፍጻሜታት እተፈጸመ ፍጻሜታት ክንሪኢና ክብርና ኣምላኽ። ስለዚ ነዚ ክንርኢ ተኾይና ኦል ደ ዌይ ናብ ብሉይ ኪዳን ወይ ናብ ኦሪት ከይና ምክንያቱ ጽሑፋት ስለ ዝብል እዚ ጽሑፋት እዚ ድማ ሐዋርያ ጳውሎስ ዝጠቕሶ ዘሎ ካብ ዘፍጥረት ጀሚሩ ብዛዕባ ጎይታና ኢየሱስ ክርስቶስ እግዚአብሔር ስእሊ እንዳሃበ ሓሳቡ ምኽሩ እንዳሃበ ምስሊ እንዳሃበ ፍጻሜታት እንዳሃበ ነቲ ጽላሎት እንዳገለጸ ነቲ ዝመጽእ ናይ ብሓቂ መሲሕ እንዳገለጾ ንወዱ እንዳብረኸ እግዚአብሔር ይመስገን ክሳዓት ጎይታና ኢየሱስ ክርስቶስ ዝገለጸሉ ግዜ እዚ ፍጻሜታት ተፈጺሙ ኣብ ጽሑፋት። ስለዚ ኣብቲ ጽሑፋት ዝተፈጸመ ፍጻሜታት ሓደ ነገራት ክሪኢና እግዚአብሔር ይመስገን። ስለዚ ቀዳማይ እንሪኦ ኣብ ጽሑፋት ዝተፈጸመ ፍጻሜታት ግርም ዝብል እዚ ፍጻሜታት እዚ ኣብ ገነንነት ጀሚሩ እግዚአብሔር ይመስገን ምኽሩ እግዚአብሔር ንደቂ ሰባት ዘለዎ ሓልዮት እግዚአብሔር ንደቂ ሰባት ዘለዎ ምብጃው ነቲ ዝፈጥሮ ሰብ ንምድሓን ካብ ገነት ኤደን ይጅምር ምስጢሩ እግዚአብሔር ይመስገን። ስለዚ ኣብ ዘፍጥረት ምዕራፍ 3 ፍቅዲ 21 ክንሪኢ ከለና ኣቡና እግዚአብሔር ሓሳብን ምኽርን ንደቂ ሰባት ንኣዳም ዘለዎ ፍቅሪ ንኣዳም ዘለዎ ምድሓን ኣብ ዘፍጥረት 3:21 ንረኽቦ። ኣዳም ምስ ወደቐ ሞ ድማ ሰይጣን ናቱ መቕጻዕቲ ምስ ረኸበ ሄዋን ናታ መቕጻዕቲ ምስ ረኸበት ኣዳም እውን ናቱ መቕጻዕቲ ምድሪ እውን ብሰንኪ ሰብ መቕጻዕቲ ምስ ረኸበ እግዚአብሔር ኣብ መወዳእታ ዝገበሮ ኣዳም ጥርሑ ዝኾነሉ ሕፍረት ዝተቐንጠጠሉ ዝተዋረደሉ እቲ ክብረቱ ክብረት ናይ ሰብኣውነቱ እቲ ናይ ምፍጣሩ ክብሪ ዝጠፍኣሉ ዕርቃኑ ዝኾነሉ ኣብዚ እዋን እዚ እግዚአብሔር ኣምላኽ ድማ ንኣዳምን ንሰበይቱን ደበሎ ገይሩ ከደኖም ብለና እግዚአብሔር ይመስገን። እዚ ደበሎ ዝብል እግዚአብሔር ይመስገን ቆርበት ምዃኑ ኣብ ናይ እግዚአብሔር ቃል ንረኽቦ ኢና እግዚአብሔር ይመስገን። ስለዚ ብደበሎ ገይሩ እግዚአብሔር ነቲ ናይ ኣዳም ሕፍረት ነቲ ናይ ኣዳም ነውሪ I'm gonna take it ኢሉ እግዚአብሔር ይመስገን ክወስዶ እየ ሓደ መዓልቲ ንወደይ ኣብዚ ዓለም እዚ ለኢኸ ሕፍረት ናይ ደቂ ሰባት እንታይ ክገብር ኢሉ እግዚአብሔር ክወስዶ ኢሉ ጎይታና ኢየሱስ ክርስቶስ እምበር ምስቲ ጽሑፋት እንዳረኣና ኢና ክንከይድ ሕጂ ምስ ግዜ ክጎየ ምክንያቱ ሰፊሕ ትምህርቲ እዩ ግን ሕልፍ እንዳበልኩ ኣብ ብሉይ ኪዳን ዘሎ ጽሑፋት ፍጻሜታት እግዚአብሔር መልክዑን ምስሉን እንዳሃበ ናይ ወዱ መደብ እንዳሃበ ዝሃቦ ጽሑፋት ንዑ ክንሪኢና እግዚአብሔር ይመስገን። ስለዚ ተቀዳማይና ኣዳም ኣብዚ ዝበሎ ደበሎ ገይሩ እንታይ ገበሮ ከደኖ I'm gonna take ናትካ ዕርቃን እግዚአብሔር ይመስገን። ጎይታና ኢየሱስ ክርስቶስ ድማ ኣብ መስቀል እንድሕሪና ጥራዩ ከም ተሰቕለ ናይ እግዚአብሔር ቃል ይነግረና ክዳውንቱን ዕጫ ከም ዝገበረሉ ይነግረና እግዚአብሔር ይመስገን። ስለዚ ሕፍረትና ዝወሰደ ጎይታ ስለዚ ካብ መስቀል ካብ ኤደን ገነት ይጀምር ናይ እግዚአብሔር ተስፋ ማለት እግዚአብሔር ይመስገን። ካላይቲ ዝዓበየ ንሪኦ ብጣዕሚ ዘገርም ድማ ኩሉ ግዜ ዘስተንትኖ ናይ እግዚአብሔር ቃል ናይ አብርሃምን ናይ ይስሐቅን ኣዝዩ ዘገርም ናይ እግዚአብሔር ቃል እዩ ብግሉጽ ድማ ተጻሒፍልና ኣሎ። ስለዚ ሐዋርያ ጳውሎስ ከምቲ ጽሑፋት ዝብሎ ኢየሱስ ምእንቲ ሓጢያትና እንታይ ኮነ ሞተ እዩ ዝብሎ እግዚአብሔር ይመስገን። ስለዚ ጽሑፋት ዝብልዎ ኣለው ዝተመዝገበ ጽሑፋት ኣሎ ህያው ዝኾነ ጽሑፍ ምኽሪ ኣምላኽ ዘለዎ ሓሳብ ኣምላኽ ዘለዎ ኣጀንዳ ናይ እግዚአብሔር ዘለዎ ጽሑፋት ኣሎ እግዚአብሔር ይመስገን። ስለዚ ኣብዚ ናይ አብርሃምን ናይ ይስሐቅን እንድሕሪና ድማ ዝስዋኣሉ ግዜ ምስ ኣኸለ እግዚአብሔር ድማ ክምክሮ ከሎ ወይ ክፍትኖ ከሎ ነቲ እትፈቶ ሓደ ወድኻ ይስሐቅ ውሰድ እሞ ሰዋኣለ ኢልዎ እግዚአብሔር ይመስገን። ነቲ እትፈቶ እትፍቅሮ ሓደ ወድኻ ስለዚ ኣብዚ ክሪኦ ከለኹ እቲ ኢሜጅ ሪኦ ማለት እዩ አብርሃም ከም እግዚአብሔር ኣቦ ገይረ ሪኦ ይስሐቅ ድማ ከም ሓደ ወዲ ካብ ሳራ ዝተወለደ ሓደ ወዲ ንነዊሕ ዓመት ዝተጸበዮ ድሕሪ ነዊሕ ዓመት ድማ ድረኸቦ አብርሃም ይስሐቅ ድማ ከም ጎይታና ኢየሱስ ክርስቶስ ስእሊ ንርኢ ብጣዕሚ ዘገርም ስእሊ ንርኢ ማለት እዩ። ስለዚ ኣብዚ እቲ ሓደ እትፈቶ ወድኻ ይስሐቅ ሰዋኣለ ኢልዎ እግዚአብሔር ይመስገን። ስለዚ መንገዲ 3 መዓልቲ ኸይዶም እቲ ታሪኽ ንፈልጦ ኢና መንገዲ 3 መዓልቲ ኸይዶም ናብቲ እግዚአብሔር ዝበሎ ድማ በፂሖም እግዚአብሔር ይመስገን። ይስሐቅ ድማ ከምዚ ኢሉ ሓቲቱ ጎይታ ኣቦይ ኣበሎ እቲ ገንሸልዳ
ሓውሎ እንጨይትሎ خራሎ ኩሉሎ ተዳሊሎ እቲ መስዋዕቲ ዝኸውን ገንሸልዳ ወይ ኣበሎ ኢሉ እግዚአብሔር ንርእሱ እንታይ ይገብር ይሓሊ እግዚአብሔር መስገን ስለዚ ተጓዒዞም ኣብቲ ቦታ ድማ በፂሖም ንመስዋዕቲ መሰዊእ ድማ አብርሃም ከም ዘቆመ ይስሐቅ ድማ ኢዱ ኣሲሩ ድማ ናብቲ መሰዊእ ከም ዘቅረቦ ናይ እግዚአብሔር ቃል ይነግረና ኣብዚ ሓደ ነገር ክገልጾ ዝደሊ ይስሐቅ ኣብዚ እዋን እዚ ቆልዓ ይኮነን ነይሩ እኹል ሰብኣይ እሞ ድማ ኖቕ ክብል ዝኽእል ምርጫ ዘለዎ ሰብኣይ ነይሩ ምስቲ ናይ ጎይታና ኢየሱስ ክርስቶስ ድማ እቲ ዕድመ ድማ ብጣዕሚ ዘገርም ኣብ መጽሓፍ ቅዱስ እንድሕር ካልኩሌት ጌርናዮ ብሕሳብ ርኢናዮ ኣብኡ ለና ብሕሳብ ንረኽቦ ንኽእል ኢና እግዚአብሔር ይመስገን ስለዚ ጎይታ ኣብዚ ይስሐቅ ዕድሚኡ ኣብቲ ናይ ኤርሊ 30ታት ከም ዝነበረ ካብ መጽሓፍ ቅዱስ ክንረኽቦ ንኽእል ኢና ጎይታና ኢየሱስ ክርስቶስ ድማ ደሰይም ኣብቲ 33 ዓመትን መንፈቕን እታ ናይ መወዳእታ ሰዓት ከም ዝኣኸለት ናይ እግዚአብሔር ቃል ይነግረና ማለት እዩ ስለ ሓጢያትና ክመውት ክብርና ኣምላኽ ይኹን ስለዚ ኣብዚ ናይ አብርሃም እና ይስሐቅን ብጣዕሚ ኣዝዩ ዘገርም ናይ እግዚአብሔር ምኽሪ ናይ እግዚአብሔር ሓሳብ ዝሓዘ ጽሑፍ እግዚአብሔር ክገብሮ ዘለዎ ንደቂ ሰባት ዘተስፍዎ ዝመክር ዘሎ ምኽሪ ዝዳለወሉ ደሎ ንደቂ ሰባት ክገብሮ ዘለዎ እንዳሃበ እንዳሰኣለ እግዚአብሔር እንዳተዛረበ መጽ እግዚአብሔር ይመስገን ከምዚ ድማ ይብለና እቲ ዕንጨይቲ ድማ ንይስሐቅ ወዱ እንታይ ገበሮ ይብለና ኣሰኮሞ ብለና አምላኽ ይመስገን ጎይታና ኢየሱስ ክርስቶስ ድማ መስቀል ተሰኪሙ ናብ ጎልጎታ ከም ዝኸደ ናይ እግዚአብሔር ቃል ንረኽቦ ኢና ማቴዎስ እግዚአብሔር ይመስገን ስለዚ ኣዝዩ ዝገርም ስእሊ ኣዝዩ ዘገርም ድማ ናይ እግዚአብሔር ምኽሪ ዝሓዘ ኣብዚ ናይ አብርሃም እና ይስሐቅን ንርኢ ክብርና ኣምላኽ ይኹን ካብኡ ሕልፍ ኢሉ ድማ ካልእ ስእሊ ድማ ንርኢ እግዚአብሔር ይመስገን እግዚአብሔር ድማ ልክዕ ክስውኦ ምስ በለ ድማ ደው ኣቢሉ እግዚአብሔር ይመስገን ከምዚ ድማ ኢሉ ኣዳሊሉ አምላኽ ይመስገን ራም ወይ ድማ ድዑል እግዚአብሔር ከም ዘዳለወሉ እቲ ድዑል ድማ ኣብ ርእሱ ወይ ኣብ ቀርኑ ሓረግ ከም ተጠምጠመን እግዚአብሔር ቃል ይነግረና ማለት እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ስለዚ ጎይታና ኢየሱስ ክርስቶስ ድማ ምስተረገረፈ ንጉስ አይሁድ እንሆልኩም ዝተበለ ኣብ ርእሱ ድማ ኣኽሊል እሾኽ ከም ዝገበሩሉ ናይ እግዚአብሔር ቃል ይነግረና ስለዚ ኣብዚ ናይ አብርሃምን ናይ ይስሐቅን ንሪኦ ስእሊ ፐርፌክትሊ እግዚአብሔር ይዛረብ ኣሎ ማለት እዩ አምላኽ ይመስገን እቲ እግዚአብሔር ኣቦ ወዱ ክገብሮ ዘለዎ መደቡን ዕላማውን ንደቂ ሰባት እንዳገለጸ እንዳብርሀ ይመጽእ ኣሎ ስለዚ ድማ ሐዋርያ ጳውሎስ ከምቲ ጽሑፋት ዝብሎ ኣቀዲሙ እግዚአብሔር ከም ጽሑፋት ዝተዛረቦ ዘረባ ዝሃቦ ተስፋ ቃል እግዚአብሔር ከምኡ ኢሉ ፍጽሞ እግዚአብሔር ይመስገን ከምኡ ድማ ተፈጺሙ ስለዚ ኣብዚ ናይ አብርሃም እና ይስሐቅን ኣዝዩ ዘገርም ስእሊ ናይ ጎይታና ኢየሱስ ክርስቶስን ናይ እግዚአብሔር ኣቦን ንርኢ እግዚአብሔር ኣቦ ድማ ነቲ ሓደ ወዱ ዘፍቅሮ ኣክንዲ ኩላህና መስዋዕቲ ገይርዎ ማለት እዩ እግዚአብሔር ይመስገን ስለዚ ድማ አብርሃም ድማ ነቲ ድዑል ወሲዱ ኣክንዲ ይስሐቅ ድማ ሰውኦ ይብለና ሳብስቲቲዩሽን ገይሩ እግዚአብሔር ይመስገን ኣክንዲ ይስሐቅ ተበጅዩ እግዚአብሔር ይመስገን ኣክንዳና ጎይታና ኢየሱስ ክርስቶስ እንታይ ኮይኑ በጃና ሓሊፉ እግዚአብሔር ይመስገን ስለዚ እዚ ናይ እግዚአብሔር ቃል ብንጹር ኣብ ወንጌል ንረኽቦ ኢና ክብርና ኣምላኽ ስለዚ ናይ ጎይታና ኢየሱስ ክርስቶስ ሞት ሓይሊ ካብ ጥንቲ እግዚአብሔር እንዳተዛረበ ዝበዝሐ ፓርቲ ድማ እንዳተዛረበ ብዛዕባ ሞቱ ብዛዕባ ስቕለቱ እንዳተዛረበ ይመጽ እግዚአብሔር ይመስገን ስለዚ ክልተ ጥቕሲ ርኢና ኣለና ካብ ዘፍጥረት ኣብ ዝቐጽል ድማ ኣብ ዘጸአት ክንርኢና እግዚአብሔር ይመስገን ኣብ ዘጸአት እውን ስእሊ ናይ ጎይታና ኢየሱስ ክርስቶስ እግዚአብሔር ምኽሩን ሓሳቡን ድማ ኣብኡ ድማ ንርኢ እግዚአብሔር ይመስገን ኩላህና ከም ንፈልጦ ኣብ ዘጸአት 12:23 ደቂ እስራኤል ብብዙሕ ባርነት ኣብ ተታሓዙሉ ብብዙሕ ጭንቀት ኣብ ተታሓዙሉ እታ ናይ መወዳእታ ምውፃእ ክትኮነሎም ኮላ እግዚአብሔር ይመስገን መስዋዕቲ ግበሩ ኢሎም ገንሸል ኣዳልው እግዚአብሔር ይመስገን ኣብ ኩሉ ልዳትኩምን ተቃዋሚ ልዳትን ጌርኩም ድማ ደም ልኸይዎ በታ ዝሓልፈላ መዓልቲ ድማ ነፃ ክትኮኑ ኢኹም ትዘጥፍእ መልኣኽ ድማ ናባኹም ናብ ቤትኩም ኣያቱን ኢሉ እግዚአብሔር ይመስገን ስለዚ ናይ ጎይታና ኢየሱስ ክርስቶስ ፐርፌክት ፓስ ኦቨር ወይ ፋሲጋ ንብሎ ድማ ዝጀመረሉ እዋን እግዚአብሔር ይመስገን ኣክንዲ ደቂ እስራኤል እግዚአብሔር ዝተበጀወሉ ብገንሸል ፋሲጋ ንርኢ ክርስቶስ ድማ ፋሲጋ ናይ ኣምላኽ ይመስገን ስለዚ ኣብዚ ዓብ ነገር ድማ ስእሊ ናይ ጎይታና ኢየሱስ ክርስቶስ ደቂ እስራኤል ክወፁ ከለዉ ዝተበጀወ ምብጃው ስእሊ ድማ ንርኢ ክብርና ኣምላኽ ስለዚ ኣብ መስቀል ክፍጸም ከሎ ጎይታና ኢየሱስ ክርስቶስ ንዓና ድማ ንደቂ ሰባት ድማ ካብ ናይ ሰይጣን ሓይሊ ከምቲ ልክዕ ደቂ እስራኤል ብፈርዖን ንዘመናት ሙሉእ ን400 ዓመት ዝተኣስሩ ንነዊሕ ዓመታት ዝተጨነቁ ነፍሶም ዝተጨነቀት ኣብ ዘመንና ድማ ክንሪኦ ከለና ድማ
ክንወስዶ ከለና ድማ ብሰይጣን ብናይ ሰይጣን ሓሳብን ምኽርን ብሓጢያት ብተፈላለየ ወዲ ሰብ ተታሒዙ ዝነበረ ናይ ጎይታና ኢየሱስ ክርስቶስ ሙማት ንደቂ ሰባት ሓራ ዘውፅእ ምርጫ ተዋሂብና ኣምላኽ ይመስገን። ስለዚ በቲ መስቀል ብጎይታ በቲ ተሰቕለ ክርስቶስ ብምእማንና ድማ ካብዚ ነገር እዚ ማሰርትን ጸልማትን ናይ ጥንቆላ ኣሰራርሓን ናይ ሓጢያት ጉልበትን ሓይልን ሓራ ክንወፅእ ይገብረና ክብረና ኣምላኽ ይኹን። ስለዚ ጎይታና ኢየሱስ ክርስቶስ ዘጻኣት ኮይንልና ናብቲ መንፈሳዊ ዓለም ናብቲ ናይ እግዚአብሔር መንግስቲ ከምቲ ደቂ እስራኤል ናብ ከነዓን ናብታ ጽብቕቲ ምድሪ ከኣቱ ዘጻኣት ዝኾነሎም መዓልቲ እግዚአብሔር ይመስገን ብሙሴ ጎይታና ኢየሱስ ክርስቶስ ድማ ናብቲ ናይ እግዚአብሔር ሓሳብ ናይ ዘለኣለማዊ ቤትን ናብ ኣቦና ክንከይድ ዘጻኣት ኮይንልና ኣምላኽ ይመስገን ምውፃእ ኮይንልና ክብረና እግዚአብሔር ይኹን። ብደሙ ኣብ መስቀል ዓበይቲ ነገራት ዝተፈጸመ ፍጻሜታት ኣሎ እግዚአብሔር ይመስገን። ስለዚ ኣብ ማርቆስ 9:4 እቲ ጥቕሲ ኣብ ፖስት ግበሮ እግዚአብሔር ይመስገን ማርቆስ 9:4 እንታይ ይብለና ኣብቲ ከረን ምልዋጥ ኤልያስን ሙሴን ምስ ተገለጹሉ እግዚአብሔር ይመስገን ምስ ተራእይዎን ንሳቶም ምስ ኢየሱስ ክርስቶስ ይዘራረቡ ነበሩ ይብለና ማለት እዩ። ኣብ ማርቆስ 9:4 ኣብ ማርቆስ ብዛዕባ እንታይ እዮም ዝዘረቡ ዝነበሩ እንድሕር ኢልና ኣብ ማርቆስ 9:31 ብዛዕባ እንታይ ከም ዝዛረቡ ዝነበሩ ማርቆስ 9:31 ይገልጸልና። ከምዚ ከዓ ይብል ብግርማ ከዓ ተገለጸ ብዛዕባ እቲ ኣብ ኢየሩሳሌም ክፍጽሞ ዘለዎ ምውጽኡ ድማ ይዘራረቡ ነበረ ይብለና። ሉቃስ 9:31 ብዛዕባ እቲ ኣብ ኢየሩሳሌም ክፍጽሞ ዘለዎ ብዛዕባ ኣብ ኢየሩሳሌም ናይ ሞት ክሓልፎ ዘለዎ ወይ መከራ ናይ መስቀል መከራ ብዛዕባ ምውጽኡ ብዛዕባ ዘጻት ንደቂ ሰባት ሓራ ናይ ምግባር ብዛዕባ ምውጻእ ድማ ይዘራረቡ ወይ ድማ ብዛዕባ ዘጻት ድማ ይዘራረቡ ነበሩ ይብለና። እግዚአብሔር ይመስገን ኢንካሬጅ ዝገብሮ ዝነበሩ ኮይኑ ይስማዓና ኣምላኽ ይመስገን። ያ you can do it ዝብልዎ ዝነበሩ ኮይኑ ይስማዓና ኣምላኽ ይመስገን። ስለዚ ብዛዕባ ምውጻእ ደቂ ሰባት ሓራ ካብ ናይ ሰይጣን ሓይልን ጉልበትን ሓራ ሓጢያት ካብ ሓጢያት ሓራ ዝገብር መስዋእቲ እዩ እግዚአብሔር ብገዛእ ደሙ ንወዱ ከምቲ አብርሃም ነቲ ሓደ ወዱ መስዋእቲ ዝሃበ እግዚአብሔር ይመስገን። እግዚአብሔር ኣቦ ድማ ነቲ ሓደ ወዱ ዘፍቅሮ ኣዝዩ ዘፍቅሮ ወዱ ንደቂ ሰባት ዋጋ ክኸፍል መስዋእቲ ይህብዎ እግዚአብሔር ይመስገን። ስለዚ እዚ እቲ ወንጌል እግዚአብሔር ይመስገን። ስለዚ ወንጌል ኣፍልጠኩም ኣለኹ ክብል ከሎ እተን 4 ዓበይቲ ነገራት ናይ ወንጌል ኣገደስቲ ነጥብታት እየን። ሓንቲ ካብአን ድማ ሎሚ ንሪኦ ኣለና እግዚአብሔር ይመስገን። ስለዚ ካልእ ኣብ ዘለዋውያን ንረክብ ኢና ስእሊ ናይ ጎይታና ኢየሱስ ክርስቶስ እሱ ድማ ኣብ ዘለዋውያን 16:10 ድማ ንረክብ ክብረና ኣምላኽ ይኹን። ኣብኡ ድማ እንታይ ኢሉ ይግለጽ ስኬፒንግ ጎት ዝብልዎ ማለት እዩ። ኣብቲ እዋነቲ ሊቀ ካህናት ኣብ ዓመት ሓንሳእ ነቲ በጊዕ ወይ ድዑል ኢዱ የንብረሉ እሞኒ ከምኡ ድማ ናብ በረኻ ክኸይድ ንመስዋእቲ ናብ በረኻ ብዓዛዜል ክመውት ናብ በረኻ ይስደድ ማለት እዩ። ጎይታና ኢየሱስ ክርስቶስ ድማ እንድሕር ሪኢና ኣብዚ ድማ as a perfect image ይኾነልና እግዚአብሔር ይመስገን። ካብ ከተማ ወፂኡ ድማ ኣብ በረኻ ድማ ኣብ ጎልጎታ ድማ ወፂኡ ናይ ተሰቕለሉ ምስሊ ድማ ኣብ ዘለዋውያን 16:10 ንረክብ። ስለዚ ኣብ መጽሓፍ ቅዱስና ብዙሕ ተተንቲና ብዙሕ ይዛረብ ብዛዕባ ሞቱ ብዛዕባ ምውላዱ ብዛዕባ ምቕባሩ ይዛረብ ብዛዕባ ትንሳኤኡ ድማ ይዛረብ እግዚአብሔር ይመስገን። ስለዚ ኣብ ጽሑፋት ኣዝዩ ብዙሕ ናይ እግዚአብሔር ምኽሪ እግዚአብሔር ዝሃበ ይመጽእ። ስለዚ እግዚአብሔር ኣብ ጽሑፋት ዝተዛረቦ ካብ ፈጸሞ ንወዱ ድማ በቲ ምድብ ግዚኡ ካብ ገለጾ ብዛዕባ ምጽኣቱ ድማ እግዚአብሔር ዝሃቦ ተስፋታት ካብ ዘሎ ጎይታና ኢየሱስ ክርስቶስን ሕጂ እንተኾነ ከምቲ ዝበሎ ክምለስ እየ ስለ ዝበለ ምምላሱ ድማ ርግጽ እያ ኣምላኽ ይመስገን። ስለዚ ናይ መስቀል ጉልበት ናይ መስቀል ሓይሊ ኣብ መስቀል ዝተፈጸመ ፍጻሜታት ናይ ሞቱ ጉልበት እግዚአብሔር ይመስገን ንኣና ንሓጢኣን ሓራ ጌርና ክብርና ኣምላኽ ይኹን። ኣብዚ ህሉቅ 21 ካብ 8 ክሳዕ 9 እንድሕር ሪኢና ኣብኡ ድማ the perfect image ጎይታና ኢየሱስ ክርስቶስ እውን ኣብ ወንጌል ዮሐንስ ጠቂስዎ ኣሎ። ስለዚ ብጣዕሚ ዘገርም ድማ ኣብኡ ስእሊ መልእኽቲ ዝሓዘ እግዚአብሔር መደቡ ዕላምኡ ድማ ኣብዚ ህሉቅ ድማ ንረክብ ክብርና ኣምላኽ። ስለዚ ዘመናት ሙሉ እግዚአብሔር ተስፋ እንዳሃበ ምኽሪ እንዳሃበ እቲ ክገብሮ ዘለዎ ንደቂ ሰባት እንዳተዛረበ እዩ መጽኡ ክብርና ኣምላኽ። ኣብዚ ህሉቅ እንድሕር ሪኢና ደቂ እስራኤል ምስ ኣጉረምረሙ ማና ጥራይ ምስ ኮነ መግቦም ምስ ኣጉረምረሙ ተመን መጽኡ ከም ዝነኸሶም ብዙሓት ድማ ከም ዝሞቱ ናይ እግዚአብሔር ቃል ይነግረና።
ከምኡ ድማ እግዚአብሔር ንሙሴ ኣስራዝ ተመን ጌርካ ኣባላ ወይ ድማ ኣብ ዕንጨይቲ ስቀሎሞኒ ነታ ኣስራዝ ተመን እቲ ዝጠመተ ዘበለ ኩሉ ይሓዊ ነበረ ይብለና እግዚአብሔር ይመስገን ኣብ ኤደን ገነት ዝተፈጸመ ፍጻሜ ኣሎ ዓብ ፍጻሜ እሱ ድማ እንታይ ውድቀት ናይ ደቂ ሰባት ስለዚ ሓደ መዓልታ ኣብ ሓደ እዋን ንደቂ ሰባት ተመን መርዚ ከም ዝነኸሶም ሓጢያት ዝበሃል ኣብ ደም ወዲ ሰብ ከም ዝኣተወ እግዚአብሔር ቃል ይነግረና ኩሉ ሰብ ሓጢ እግዚአብሔር ይመስገን ክብሪ ኣምላኽ ድማ ሲኢኒ ስለዚ ኣብ ደሙ ኣብ ውሽጢ ሓጢያት ዝበሃል ነገር ኣሎ ሰብ ሓጢያተኛ ተስዋይ ጎይታና ኢየሱስ ክርስቶስ ድማ ከምቲ ጽሑፋት ዝብሎ ምእንቲ ሓጢያትና ሞተ ይብለና እግዚአብሔር ይመስገን ስለዚ ኣብ ሙሴ እንድሕሪና ናፍቲ ተመን ዝጠመተ ናፍቲ ኣስራዝ ተመን ዝጠመተ እንታይ ይኸውን ነበረ ብለና ይሓዊ ነበረ ብለና ኣምላኽ ይመስገን ጎይታና ኢየሱስ ክርስቶስ ኣብ ወንጌል ዮሐንስ ክዛረብ ከሎ 3:14-15 ከምዚ ኢሉ ኣሎ ብኡ ዝኣምን ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቀለ ከምኡ ድማ ወዲ ሰብ ክስቀል ይግብኦ እዩ ኢሉ እግዚአብሔር ይመስገን ስለዚ ከምቲ ሙሴ ኣብ በረኻ ተመን ዝሰቀለ ከምኡ ድማ ወዲ ሰብ እንተክገብር ይግብኦ ክስቀል ይግብኦ ስለዚ ሎሚ ካብ ናይ ሓጢያት መርዚ ካብ ናይ ሓጢያት ጉልበት ሓራ ዘውፀና እግዚአብሔር ይመስገን ጎይታና ኢየሱስ ክርስቶስ ክንጥምት ተኽኢልና ጥራይ ሙሉእ ብሙሉእ ንጎይታና ኢየሱስ ክርስቶስ ክንጥምቶ ተኽኢልና እሞ ድማ ሙሉእ ብሙሉእ ክንኣምኖ ተኽኢልና we're going to be free እግዚአብሔር ይመስገን ካብ ናይ ሰይጣን ሓይልን ጉልበትን ሓጢያትን ነፃ ዘግብር መስዋዕቲ እግዚአብሔር ኣቦ ብወዱ ገይሩ ይኸብረና ኣምላኽ ሆን ስለዚ ናይ እግዚአብሔር ቃል ኣዝዩ ንጹር እግዚአብሔር ይመስገን ካብ ብሉይ ጀሚሩ እግዚአብሔር እናተዛረበ እናገለጸ እዩ መጽ እግዚአብሔር ይመስገን ስለዚ ሎሚ ነዚ ወንጌል እዚ ሰሚዕና ክንብል አይግባናን ኣምላኽ ይመስገን ሎሚ ክንእዘዝ ይግባና ኣምላኽ ይመስገን እግዚአብሔር ክንፈልጦ ኣዚና ይግባና መድሓንና ክረጋገጽ ይግባ እግዚአብሔር ይመስገን ስለዚ ብኡ ዝኣምን ዘበለ ህይወት ምእንቲ ክረክብ እምበር ከይጠፍእ ከምቲ ሙሴ ኣብ በረኻ ተመንሰቀለ ወዲ ሰብ ድማ ከምኡ ክስቀል ይግብኦ ኢሉ ክብረና ኣምላኽ ሆን ንሰብ ገላትያ ክዛረቦም ከሎ ኣብ ገላትያ እንድሕሪና ናብ ወንጌል ምስ መፁ ንጎይታ ኢየሱስ ክርስቶስ ምስ ፈለጥዎ ሓንሳ ብድሕሪ ድማ ብተፈላለየ ትምህርቲ ግና ልቦም ክዘብል ጀሚሩ ናይ እግዚአብሔር ቃል ድማ ከምዚ ይብል ጳውሎስ ክመኽሮም ከሎ ጎይታና ኢየሱስ ክርስቶስ ኣብ ተቀዳሚት መዓልትኹምስ ከም ስቁል ኣብ ዕንትኹም ነይሩ ኢሉ እግዚአብሔር ይመስገን ምዕራፍ 3 ከም ስቁል ኣብ ዕንትኹም ነይሩ ሕጅና ነቲ ሓቂ ከይትእዘዙ መን ዓዘመኩም ኢሉ እግዚአብሔር ይመስገን መን ጠንቆለልኩም መን ይዝዕዝመኩም ደሎ እስከ ንገሩኒ ብግብሪ ሕጊ ዲኹም ዝጸደኩም ዋላ ብግብሪ እምነት ይኹም መንፈስ እምነት ዝተቀበልኩም ወይ ዝደሓንኩም ኢሉ እግዚአብሔር ይመስገን ስለዚ ብእምነት ጀሚሮም ናብ ግብሪ ክኸዱ ከሎ ንርኢ ማለት እዩ ስለዚ ፎከስና ኣተኩሮና ምጥማትና ኣብቲ እተሰቀለ ያው ዝኾነ ወዲ ኣምላኽ ክኸውን ይግብኦ እግዚአብሔር ይመስገን ምክንያቱ ፈውሲ ኣብ ክርስቶስ እዩ ዘሎ ፈውሲ ኣብቲ ዕንጨይቲ ይኮነን ዘሎ ኣምላኽ ይመስገን ፈውሲ ኣብቲ እተሰቀለ ወዲ ኣምላኽ እዩ ዘሎ እግዚአብሔር ይመስገን that's why ናይ እግዚአብሔር ቃል ይነግረና እቶም ሮማውያን እቲ ኣማውትኡ ምስ ረኣዩ ኣዝዩ ዘፍርሕ ነገር ምስ ኮነ ነገራት ምስ ጸልመተ ኩሉ ነገር ምንቅጥቃጥ ምስ ኮነ ብዙሕ ዓበይቲ ነገራት ምስ ኮነ ሞድማ ነብሱ ምስ መፀት ብሓቂ ወዲ ኣምላኽ ነይሩ ኢሎም መስኪሮም እግዚአብሔር ይመስገን ብሓቂ ንሱ ወዲ ኣምላኽ ነይሩ ጎይታና ኢየሱስ ክርስቶስ yes ኢየሱስ ወዲ ኣምላኽ ኣምላኽ ይመስገን ስለዚ ካብ ሓጢያት ድማ ንወዲ ሰብ ከድሕን ዝመፀ እተወለደ ኣብ ድንግል ማርያም ጎይታና ኢየሱስ ክርስቶስ እዩ እግዚአብሔር ይመስገን ስለዚ ጎይታ ኢየሱስ ክርስቶስ ዝኣምን ዘበለ ኩሉ ናይ ዘለዓለም ህይወት ምድራዊ ነገር ኣይኮነን መንፈሳዊ ነገር ናይ ዘለዓለም ህይወት ዘለዓለም ክነብር ከምቲ ሙሴ ኣብ በረኻ ዝሰቀለ ከምኡ ድማ ወዲ ሰብ ክስቀል ይግባእ ሙሴ ኣብቲ በረኻ ዝሰቀሎ ተመን ኣስራዝ ተመን ንዑ ተደይ ጠሚቱ ሰብ ኣይሓዊኒ ነይሩ ምስ መርዙ እዩ ዝነብር ወዲ ሰብ ድማ ቀደም ብኣዳም ኣብ ኤደን ገነት ኣብቲ መጀመርታ ፍጥረት ሽዑ ምስተነኸስና እስቲል ወዲ ሰብ ኣብ ሓጢያት ነብር the only solution ካብ ሓጢያት ሓራ ዝገብር ናብቲ መስቀል እተሰቀለ ወዲ ህያው ኣምላኽ ጎይታና ኢየሱስ ክርስቶስ መጥማትን ምእማን ኣምላኽ ይመስገን ስለዚ ሎሚ ናይ ምድሓን መዓልቲ ሎሚ ንእግዚአብሔር ንፈልጠሉ መዓልቲ ሎሚ ኣዚና ንእግዚአብሔር ክንደልየሉ ዝግባአና መዓልቲ እዩ ዘመን እዚ እግዚአብሔር ይመስገን እግዚአብሔር ዘተስፎ ኩሉ ክፍጸም
እግዚአብሔር ዝበሎ ኩሉ ክመጽ እዩ ሎሚ ግን ገዛ ርእስና ናብ ኣምላኽ ንቐርበሉ ግዜ እግዚአብሔር ይመስገን መድሓና ድማ መንፈስ ዕርቡን መንፈስ ቅዱስ ንቕበለሉ ግዜ ክብርና ኣምላኽ ማሕተም መድሓና ንቕበለሉ ግዜ ክብርን እግዚአብሔር ይኹን ስለዚ ሎሚ ዝሰሚዕና እዚ ወንጌል እዚ ሰሚዕና ንድሕሪት ክንብል የብልናን ኣዚና እንታይና ክንገብር ዘለና ኣየናይ እቲ ናይ እግዚአብሔር ቃል ሓቂ እስከ እግዚአብሔር ግለጸለይ ኣብርሃለይ ዓይንተይ ክፈቶ ክንብል ናብ እግዚአብሔር ብፍርሓትን ራዕድን ክንመጽእ ይግባአና ኣምላኽ ይመስገን ስለዚ ጎይታና ኢየሱስ ክርስቶስ ግን እግዚአብሔር ኣቦ ብዝተዛረበ ሁሉ እንዳተፈጸመ ነገራት መጽእ እግዚአብሔር ይመስገን ኣብ መዝሙር 22:1 ኣምላኸይ ስለምንታይ ሓደጋን ኢሉ ብሙሉ መዝሙር 22:1 ከጀሚሩ ብሙሉ ብዛዕባ ጎይታና ኢየሱስ ክርስቶስ ይዛረብ ስለዚ ምስሊ ኣሎ ጽሑፍ ኣሎ ኣብ ጽሑፋት እግዚአብሔር ኣቀዲሙ ኣተስፊዩ ብዛዕባ ወዲ ጎይታና ኢየሱስ ክርስቶስ ምንጹን መውላዱን መማቱን እግዚአብሔር ይመስገን ከምኡ ድማ ምቕባሩ ከምኡ ድማ ካብ መቃብር ምትንስኡ እግዚአብሔር ሳሰይት ማለት ስለዚ ጽሑፍ ኣሎ እግዚአብሔር ጽሑፍ ጥራይ ድማ ኣይኮነ ብዓይኒ መሰኻኽር ድማ ወንጌልና ብዓይኒ መሰኻኽር ዝተመስከረ እዩ ጽሑፍ ድማ ኣሎ እግዚአብሔር ይመስገን ሰማይ ዝመስከረ እዩ ኣርያም ዝመስከረ እዩ እግዚአብሔር ይመስገን ብብዙሕ ምስክር ዝተኸበበ ሓቀኛ ወንጌል ፊክሽን ኣይኮነን እግዚአብሔር ይመስገን ህይወት ዘለዎ እግዚአብሔር ይመስገን ሎሚ ነዚ ህይወት እዚ ኣጸቢቕና ክነስተውዕሎን ክንቅበሎን ድማ ይገባአና ክብረና እግዚአብሔር ይኹን ኣብ ፍቅዲ 18 ንኽዳውንተይ ይማቐልዎ ንቐምሻይ ድማ ዕጫ የውድቁሉ ኢሉ እግዚአብሔር ይመስገን ስቲል እዚ ብዛዕባ ጌታና ኢየሱስ ክርስቶስ ኣብ መስቀል ዝተገብረ እዩ ፍጻሜ ንርኢ ይዛረብ ኣሎ ዳዊት ዝምር ኣሎ ኣምላኽ ይመስገን ብዛዕባ ገና ክመጽእ ዘሎ ክብረን እግዚአብሔር ይኹን ኣብ ኢሳይያስ 53 ኩላህና ንፈልጦ ድማ ጎይታና ኢየሱስ ክርስቶስ በመከራ ከምሕሾ ከም ዝፈትዋ እግዚአብሔር ኣጸቢቕ ድማ ኢሳይያስ 53 ምንታና ድማ ቆሰለ ምንታና ተኸትከተ ንጹር ናይ ዝኾነ ናይ እግዚአብሔር ቃል ድማ ስእሊ ድማ ኣብኡ ናይ ጎይታና ኢየሱስ ክርስቶስ ንርኢ ስለዚ ብዙሕ ክንብል ንኽእል ኢና ምስ ግዜ ኣንጻር ግና ናብቲ ቀንዲ ነጥበይ ምእንታን ከኣቱ ኣብ ጽሑፋት ከምቲ ጽሑፋት ዝብልዎ ጎይታና ኢየሱስ ክርስቶስ ምእንቲ ሓጢያትና ሞተ ክብርና ኣምላኽ ይኹን ስለዚ በዚ መንገዲ እዚ ድማ ህይወት ንረክብ ኣብ መስቀል ኣብቲ እዋን እቲ ኣብ ሮማውያን ኣብቲ እዋን እስራኤል ብርባዕተ መግዛእቲ ተገዚኦም ነይሮም ቀድም ብሲርያ ተገዚኦም ድሕሪ ባይታ ታሪኽ ማለት ብሲርያ ተገዚኦም ድሕሪኡ ብግብጽ ተገዚኦም ብድሕሪኡ ድማ ብግሪክ ተገዚኦም ብድሕሪኡ ድማ ብሮማውያን ተገዚኦም ኣብዚ ድማ ጎይታና ኢየሱስ ክርስቶስ ተወሊዱ ኣብዚ እዋን እዚ ስለዚ ኣብ መግዛእቲ እዮም ነይሮም እግዚአብሔር ይመስገን ኣብ ብዙሕ መግዛእቲ ሓሊፎም እዮም ካብ መግዛእቲ ናብ መግዛእቲ ሓሊፎም እዮም ስለዚ ኣብዚ እዋን እዚ ኣብ ሮማውያን ብዝነበረ ካፒታል ፓኒሽመንት ናይ ኣይሁዳውያን እቲ ናይ ካፒታል ፓኒሽመንት ሕጊ ሙሴ እኳ ዝፈቅደሎም እንተኾነ 15 ነጥብታት ኣለዋ ንሞት ክፈርድ ዝኽእል ኣብ ሕጊ ሙሴ 15 ካብተን ሕጋጋት 613 15 ስፔሲፊክሊ ንሞት ክፍረዱ ከም ዘሎም ካፒታል ፓኒሽመንት ኣሎ ማለት እዩ ንጠንቋላይ ብህይወት ኣይትሕደጎ ንቡነ ዲን ዝወቅዕ ይሙት ዝተፈላለየ 15 ነጥብታት ኣለዋ ስለዚ ኣብዚ እዋን እዚ ግን ኣብ ጎይታና ኢየሱስ ክርስቶስ ክስቀል እንከሎ ግን እቲ ታሪኽ ሮማውያን ነቲ ካፒታል ፓኒሽመንት ኣይሁዳውያን ክፍጽምዎ ከም ዘይግባእ ሕጊ ወፂኡ ነይሩ ስለዚ ጎይታና ኢየሱስ ክርስቶስ ኣብ ቤተ መቅደስ ኣብቲ ውሽጢ ኣብ ሓነንያን ቀያፋን ኣብ ቤቱ እቲ ፍርዲ ናይ ብሙሴ ምስ ሃብዎ ናብ ጲላጦስ ድማ ከም ዘምጽዎ ው ድማ ክፍረድ ድማ ከም ዝገበሩ ቃል ኣምላኽ ነግረና ማለት እዩ ስለዚ ኣብ መስቀል ዝተፈጸመ ፍጻሜታት ዓበይቲ ፍጻሜታት ኣሎ ስለዚ እንታይ ፍጻሜታት ተፈጺሙ እንታይ ፍጻሜታት እዩ ተፈጺሙ ናብኡ ክንርኢና ክብርን እግዚአብሔር ኣብ ማቴዎስ 27 43 54 ክንርኢና ማቴዎስ 27 45 ክሳብ 54 ዘሎ ማለት እዩ ካብ ሳርሴት ሰዓት ጀሚሩ ክሳብ 9 ሰዓት ከዓ ብዘሎ ምድሪ ጸልመተ ብታሰይተ ሰዓት ኢየሱስ ኤሎሄ ኤሎሄ ለማ ሰበክታኒ ኢሉ ብዓቢ ድምፂ ጨረሐ እዚ ከዓ ኣምላኸይ ንምንታይ ሓደግካኒ ማለት እዩ ካብቶም ኣብኡ ደው ኢሎም ዘለዉ ሰሚዖም እዚ ስኒ ኤልያስ ይፅዋዕ ኣሎ በሉ ሽዑ ሓደ ከባቶቶም ጎዩ ሰፍነግ ኣልዒሉ መፂፅ መሊኡ ብዘንጊ ገይሩ ኣስተዮ ካልኦት ድማ ኤልያስ መፂኡ ከድሕኖ እንተኮይኑስ ክንርኢ ሕደግዎ በለ
ኢየሱስ ከም በሓድሽ ብዓቢ ድምፂ ጨረሐ ነፍሱ ድማ ወፀት እንሆ መጋረጃ ቤት መቅደስ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ ምድሪ አንቀጥቀጠት ኣኻውሕ ድማ ተጨዱ መቃብራት እውን ተኸፍቱ ብዙሓት ደቂሶም ዝነበሩ ስጋ ቅዱሳን ተንሱ ድሕሪ ትንሳኤኡ ከዓ ካብ መቃብር ወፂኦም ኣብ ቅድስቲ ከተማ ኣተው ንብዙሓት ከዓ ተራእዩ እቲ ሓለቓ ሚእቲ እቶም ንምሕላው ኢየሱስ ምስኡ ዝነበሩ ከዓ ምንቅጥቃጥ ምድርን እቲ ዝኾነ ነገር ምስራዩ ኣዝዩ ምስራዩ እዚ ብሓቂ ወዲ ኣምላኽ ነይሩ ኢሎም ኣዝዮም ፈርሑ ይብለና እግዚአብሔር ይመስገን ስለዚ ኣብቲ ናይ ሞቱ ሰዓት ኣብታ ናይ መወዳእታ ሰዓት ዓበይቲ ነገራት ኮይኑ 6 ሰዓት እዩ ነይሩ እታ ናይ መስቀል ሰዓት ካብ ንጎ ሰዓት 9 ክሳብ ሰዓት 3 ናይ ምሸት እዩ ነይሩ ስለዚ 3 ሰዓት ኣብ 3 ሰዓት መቀላ ማለት እዩ ተን 3 ሰዓት ጎይታና ኢየሱስ ክርስቶስ ስለ ደቂ ሰባት ስለ ዝወግዎ ሸንኮርዎ ሮማውያን ስሊኦም እግዚአብሔር ኣቦ ዝገብርዎ ኣይፈልጡን እዮም ሞኒ ይቀረበለሎም ዝበለሉ እዋን እግዚአብሔር ይመስገን ካልእ ድማ ምስኡ ዝተሰቀሉ ሓደ የጭበርብር ከም ዝነበረት ሓደ እስከ ወዲ ኣምላኽ ኮይንካ ኣድሕን እስከ ንዓናውን ኣድሕነና እንዳበለ ዝዛረብ ነበረ እቲ ሓደ ግን መንግስትኻ ምስ ትመጽእ ዘክረኒ ኢሉ ድማ ሽዑ ድማ ናይ እግዚአብሔር መድሓን ናይ እግዚአብሔር ምሕረት በበደሎም ዝተሰቀሉ ብሓጢአቶም ዝገበርዎ በደል ክሪሚናልስ ኤኒ በደል ምክንያቱ ብዙሕ ተፈላለየ በደል እዩ ኣብ ትሕቲ ሮማ ግዛኣት ስለ ዝነበሩ ፖለቲካዊ በደል ዝብድል ተፈላለየ በደል ዝብድል ኣብ ዕንጨይቲ ይስቀል ነይሩ ስለዚ እቲ ካፒታል ፓኒሽመንት ኣብቲ ሮም ዝነበረሉ እዋን ሰለስተ ዓበይቲ ካብኡ ዝበዝሕ እውን ካፒታል ፓኒሽመንት ነይሩ ሓደ ካብኡ እቲ ዝኸበደ መስቀል ነይሩ ማለት እዩ ስለዚ ንመጀመርታ ኣይኮነን ሰብ ኣብ መስቀል ዝስቀል ዘሎ ንነዊሕ ዓመት ካብቲ ኣብ መግዛእቲ ዝሓዝዎ ኣይሁዳዊ ይኹን ወይ ድማ ባርባር ይኹን ወፃራዊ ካልእ ዓልየት ይኹን እንድሕር ድኾነ ይኹን በደል ገይሩ ክሳብ መስቀል ክስቀል ይግባእ ወይ ድማ ትእዛዝ ካፒታል ፓኒሽመንት ነይሩ ማለት እዩ ስለዚ ድማ ኣብቲ ላዕሊ እንድሕር ኢና ክሰቅልዎም ከሎ ኩሉ ግዜ ኣብቲ ልዕሊኦም እቲ ምክንያት መስቀሊኦም ወይ ድማ እቲ ዝገበሮ ነገር ይፅሓፍ ማለት እዩ ጎይታና ኢየሱስ ክርስቶስ ድማ ኣይሁዳውያን ኣብቲ ወዲ ኣምላኽ ክብል ሰሚዕና ኢና በኣፍና ብእዝንና ሰሚዕና ኢና ሕጂ ዳግማይ ምስክር ኣይንደሊን ኢና ስለዚ ሞት ግቦ ኢሎም ክፈርድዎ ከሎ ኢና ንርኢ ኣብ ሮማ ምስ መፁ ግና ኣብ ሓለቓ ሮማ ኣብቲ ናይ ሮማ ቤት ፍርዲ ምስ መፁ ግና እሱ ዓይነት ክሲ ናብ ሞት ኣይበፅሕን ኣምላኽ ተይልካ ናብ ሞት ኣይተበፅሕን ስለዚ ድማ ነቲ ክሲ ቀይሮሞ እግዚአብሔር መስ ከም ሮማውያን እንድሕር ምንቅስቃስ ፖለቲካዊ ምንቅስቃስ እንድሕር ግበር ኮይኑ እቲ ብዓይኒ ሰብ ዝዛረብ ዘለኹ ወይ በተሓሳስባ ሰብ ዝዛረብ ዘለኹ እንድሕር ገይሩ ክመውት ኣለዎ ስለዚ ድማ እዚ ናህለ ካብ ገሊላ ጀሚሩ ንጉስ ይዝብል ስለዚ ሕጂ ድማ ክፍረድ በኣ ከምፂና የለና ኢሎም ንጉስ ኣይሄዱ ይዝብል ንሕና ግን ካልእ ንጉስ ኣይንፈልጥን ኢና ብጀካ ጲላጦስ ኢሎም ነቲ ስቴትመንት ከም ዝቀየርዎን ንርኢ ማለት እዩ እግዚአብሔር ይመስገን እግዚአብሔር ግን እሱ ይኮነን እቲ መደብ ግና መንፈሳውነት እዩ ኣምላኽ ይመስገን ናይ እግዚአብሔር ሓሳብ ግና ንደቂ ሰባት ምድሓን እዩ ፖለቲካዊ ለውጢ ከምፅእ ኣይኮነን ጎይታና ኢየሱስ ክርስቶስ መፂ ክብርና ኣምላኽ ይኹን ምድሓን ንደቂ ሰባት ካብ ሓጢኣት ካብ ማእሰርቲ ናይ ሰይጣን ከምቲ ደቂ እስራኤል ኣብ ግብፂ ዝረኣነ ተኣሲሮም ዝነበሩ ንዘመናት 400 ዓመት ከምኡ ድማ ንዘመናት ካብ ኣዳም ውድቀት ጀሚሩ ወዲ ሰብ ተኣሲሩ ዝነበረሉ ምድሓን ክረክብ እዩ ጎይታና ኢየሱስ ክርስቶስ ምንታና ሞይቱ ክብርና ኣምላኽ ይኹን ሓደ ነገር ኣሎ ሰብ ደይነስተውዕሎ እዚ መንፈሳዊ ነገር እዩ ሰብ ብሓጢኣት ተኣሲሩ እዩ ምስ ወደቀ ብሓጢኣት እሱር እዚ ማለት ድማ ሰይጣን ድማ ኣብ ክገዛእካ ነዚ ዓለም ገዛእ ዓለም ስለ ዝብላ ክገዝእ ክመልኽ ደቂ ሰባት ክኣስር ዝተፈላለዩ መንገዲ ጥንቁልና ክኾንኩን ካልእ ዝተፈላለዩ ዝጥቀመሉ መንገድታት ገይሩ ንደቂ ሰባት ኣስር ከምኡ ድማ ብዓብዪ ድማ ዝኣተወት ሓጢኣት ኣብ ውሽጢ ወዲ ሰብ ዝኣተወት ሓጢኣት ድማ ኣላ ካብዛ መንገዲ እዚኣ ካብዛ ሓጢኣት እዚኣ ካብዛ ሞት እዚኣ ካብዛ ናይ ዘለኣለም መግዛእቲ ኣብ ፀልማት ሓራ ዘውፅእ ኦንሊ ወይ ጎይታና ኢየሱስ ክርስቶስ እዩ ክብርና ኣምላኽ ይኹን ኣብ ዕንጨይቲ ዝተሰቐለ ኢየሱስ ክርስቶስ ኣብ ታሪክ እንድሕር ርኢና እቲ ናይ ሮማውያን ከባቢ ካብ 2000 ክሳብ 2500 ክሳብ 3000 ዝኸውን ሰባት ኣብ ዕንጨይቲ ከም ተሰቕሉ ታሪክ ኣሎ ቴዎሎጂካል ታሪክ ማለት እዩ ስለዚ መጀመርታ ኣይኮነ ሰብ ኣብ ዕንጨይቲ ምስቃሉ ሚስጥሩ ዕንጨይቲ ይኮነን ኣብ ዕንጨይቲ ዝተሰቐለ ወዲ ኣምላኽ እዩ ሚስጥር ኣምላኽ ይመስገን
تسواي دما تحلقاميتي بحق نسو ود املاح نيرو يلو اماوتو مسراي نغرات مستنقطقط مدر مستنقطقط مقابرات مستخفته لثلاثه ساعات زاكل دما مدر سماي كمز مصلمته እግዚአብሔር ናይ አማውቱ ናይ ጎይታና ኢየሱስ ክርስቶስ አዚ ብርቱ ስለዝነበረ እግዚአብሔር ይመስገን ምክንያቱ ብዙሕ ዝተሰዓረሉ ኣብ መስቀል ብዙሕ ነገር ዝተሰዓረሉ ዝተፈጸመሉ መንገድታት ያምላኽ ይመስገን ስለዚ ነዚ ስለ ድሰበረ ጎይታና ኢየሱስ ክርስቶስ እትማውቱ ድማ አዝዩ ብርቱዕ ምንዋጽ ናይ ተፈጥሮ ለውጢ ዘምፀይ እግዚአብሔር ይመስገን ኢየሱስ ክርስቶስ ሂድያው ስለዚ ነዚ ምድሓን እዚ ነዚ እግዚአብሔር አቦ በወዱ ስለና ዝኸፈለው ዋጋ ዕሽሽ ምባል እዚ ቀልድ ጥራይ ጸዋታ ጥራይ ነፍስና ንዕሽው ኣለና እግዚአብሔር ይመስገን ስለዚ ሎሚ ግና ምድሓና እንደሕነሉ ወንጌል ሎሚ እናምልጠሉ ወንጌል ንሰማዕ ኣለና ስለዚ እዝነ ዘላቶ ኢሉ እግዚአብሔር ቃል እንታይ ይግበር ይስማዕ እግዚአብሔር ይመስገን ስለዚ ሎሚ ሰሚዕና ንመለሰሉ ናብ ንስሐ ንመለሰሉ أزين أنا بإجزابير أبو نملسلو منجدي كنا نادي يجبعنا سلم the only way قويتنا يسوع كريستوس كله منجدي يلا نبغى عمل هذا بس هم تدو هم تتبلنا تنصوايا تدي كوينو نإجزابير قال بنتصور عند جلسة كاب أوري جميرو إجزابير كجوبر زلونه يدك سبات حالياتن مدحنا أقدي مخابزة فترة جميرو ده تزارع بيمت صحف قال له إجزابير مسكن نعين مساحة خرون قال له إجزابير مسكن كبرنا أملاخون سلازا أمسكال عبيت نجارات يو تفتيم سلازي بزلوا مدري علامات تيلو تان سلسته ساعات كافادوس ساعة سلسته زلوا مالتي قدمي يدلون حرينا حدا نتوم محرات حاتيتو كالاي مسود تسقله أبجنة الله خيلو سالسيت نتوم دما زحاتة زابير مسكن يوحنس مريم دما وسلازنا برد تا only خجابرا زجبا قويتان يسوع كريستوس تزاز مهابي زابير مسكن كم زيلو دما تزاز يبون يوحنس أدخن هلت أددما ودخن هلا إلو كابشة عدما يبلنا وانجيل يوحنس كابشة عدما يوحنس نمارين حيزوا كم زخده يزارب سلازا أفتوباتات قويتان يسوع كريستوس بينن يرو زابير مسكن زابير أبوون حدا كان نيلو اللي هو له لما سبك تاني زابير أبوون حدي جوا أبوي ودخا مسوات دا جبرنا ولدنا نفوتين ونودخا مسوات جبرة تباهي الكاس عينها كتري أي تخلنيها زابير أبو دما نتزفكر ودو حد ودو كم تبرهم حد ودو كسو زتا أزازة كم دما زابير أبو نتحد ودونا مسواتي عمتي زابير مسكن بتيم أنا خريج الله بتناي سمعت زابير سمعت الله أملاخ مسجد سلازم بتسمعت كريه خلقه أزي خبيدين إجزابي رب قلنا ده نايدك سبات حاتيات واجاناتين ناتكمن إجزابي هير كفيل وإجزابي مسكن بود يسوع كريستوس قويته سلازم نزي أبوزي نزي فكر أبو نتفترة زفترة أمور ما الشيطان زبالشوا زعنوا destroy زجورو حاتيات زأتوا أبدك سبات بدل زأتوا حصوت زأتوا موت زأتوا أبدك سبات نزل نفس عرما قويتنا يسوع كريستوس أم مسكال منتنا موت أملاهم مسكال منت حياتنا كم تتصحف زولو دما قويتنا يسوع كريستوس منت حياتنا موت سلازا أم مسكال عبيت ميسترات زتخيل له أيو سلازا بدعوات عنشيت زي كونت ميستر ودا أملاخ أو تسوي زابير مسكال ودا أملاخ ميسترو نافت تمن تسغلا أسراز ختمت كلها ناب قويتنا يسوع كريستوس كنت مت كلنا فوسي الله اللهم مسكن فوسي ملو فوسي زابير مسكن ملو حرنت زابير مسكن حرخب حتيات تقبر قويتا حرد ما قبر كان ما أسرت سيطان زابير مسكن سلازي خب تفالا لي بوندج كم تدك إسرائيل بتفالا لي ما أسرت زتا أسرو بحيل دما يجزو خمز نبرو بحيل دما يعيو خمز نبرو منفساو اندحر رينايو سيطان دما خمو ندك سبات بتفالا لي سوس بتفالا لي دقمت بالتفاعل لي ما أسرتي ندك سبات أسيرو الله لو من أملت الله جنا وانجيل نجارنا الله زو وانجيل زي دسمع زبالة اللومي نمنسح نمتقله عينتنا زخفت الله المعانتي يخون لنا جزابير مسكين جزابير عينتهم يخفت وانجيل مستر أمله
እግዚአብሔር ይግለጸልኩም ናይ ወዱ ሚስጥር ኣምላኽ መስል ናብ ህይወት ዘለዓለም ትመጽሉ መንገዲ እግዚአብሔር አጸቢቁ የርኢኹም ክብርን ኣምላኽ እዚ ጸሎተይ ክብርን እግዚአብሔር ኮን ሰብ ክድሕን ኣለዎ ካብ ማእሰርቲ ሰይጣን ከምልጥ ኣለዎ ካብ ሓጢያት ከምልጥ ኣለዎ the only way ድማ እታ መስቀል ተሰቕለ ያው ወዲ ኣምላኽ ጎይታና ኢየሱስ ክርስቶስ እዩ ጽሑፍ ምስክሪ ክብርን ኣምላኽ ስለዚ ምድሪ ጸልመተት መጋረጃ ቤት መቅደስ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ 14 ፊት ዝኾን ቤት መቅደስ መጋረጃ 14 ፊት እቲ መጋረጃ ስለዚ እቲ መጋረጃ እቲ ንክዕ ነፍሱ ዝወጻተሉ ዓበይቲ ነገራት ኮይኑ ሚስጥር ኣለዎ ኣብዚ ኣብዚ ዓቢ ሚስጥር እዩ ዘሎ መጋረጃ ዘይብላ ገዛ ጥርሓያ ጥርሓ ምዃና ንፈልጣ መጋረጃ እንድሕር ዘይብላ ሰብ የብላ ማለት እዩ መጋረጃ ዘይብሉ ገዛ ክትካረዮ ምዃንካ ትፈልጥ ኢኻ ሰብ የብሉ ማለት እዩ ክብረና ኣምላኽ ጎይታና ኢየሱስ ክርስቶስ ድማ ነቲ ዝነበረ ስርዓት ብደሙ በመስቀል ኃይል በሞቱ ኃይል ነቲ ዝነበረ መወዳእታ ዝገበረሉ ሓድሽ ኪዳን ብምባል ሓድሽ ምዕራፍ ብምባል ናብ እግዚአብሔር ኣቦ ዘብጽሕ መንገድን ሓቅን ህይወትን ዝኾነ ጎይታ ኢየሱስ ክርስቶስ ዝተኸፍተሉ ግዜ እግዚአብሔር መስገን መንገዲ እዩ ኣምላኽ መስገን ስለዚ ካብ ላዕሊ ክሳብ ታሕቲ እንታይ ገበረ ተተርተረ እግዚአብሔር ድማ ኣም ኣውት ኢሉ እግዚአብሔር ወጽ ያለሁ ኢሉ እግዚአብሔር መስገን መንፈሳይ ኣውጽዮ ኣለሁ ኖሞር ኣብታባት ታስ ክሪል መጽሐፍ ቅዱስ ብንጹር ዝነግረና ነገር ኣብ ትንቢት ኢሳያስ ዝተፈጽም እዩ ኣብ ትንቢት ኢሳያስ እንድሕርከና አንቢብና ንረኽበና ዓይስ ከመይ ዘበለ ቤት መቅደስ ይኹም ትሰርሑለ ሰማይ ዝፋነ ምድር መርገጽ እግረይ እንታይ ዓይነት ይኹም ትሰርሑለ ኣነ ዝጥምቶ ዘለኹ ግና ኢሉ እግዚአብሔር መስገን ኣብቲ ቁጥቁጥን ስቡርን ልቢ ብቃለይ ድማ ዝርዕድ ሰበ ዝርኢ ዘለኹ ኢሉ እግዚአብሔር መስገን ኣወይ ክሓድር ዝደሊ ኢሉ that's why ቤት መቅደስ ኣብ ክልተ ተተርቲሩ that's ናይ ሞቱ ኃይል ሓደ ካብቲ ፍጻሜ ክፍጸም ዝግብኦ ፍጻሜታት ኣምላኽ መስገን is out እግዚአብሔር መንፈስ ወጽ እግዚአብሔር መስገን ክብረ እግዚአብሔር ወጽ ካብቲ ቦታ ኣቤዳ ነፍስ ወከፍ ደቂ ሰብ ክሓድር እግዚአብሔር ፍረድ that's ናይ ምድሓን መንገዲ እዚ እቲ ምድሓን እዚ እቲ ወንጌል ሓቂ እግዚአብሔር ኣብ ነፍስ ወከፍ ወዲ ሰብ መንፈሱ ክሕድር ፈቲ that's why በነብዩ ኤል ተጻሕፈ ጽሑፍ ኣብ ፔንቴኮስቴል ድማ ንሪኦ በዓል 50 እንብሎ ኣብ ድማ እግዚአብሔር ከምቲ ጽሑፍ ተጻሕፈ መንፈሱ ኣብ ደቂ ሰባት ኣብሲሱ 120 ኣብሲሱ ብድሕሪ 3000 ኣብሲሱ ብድሕሪ 7000 ኣብሲሱ እግዚአብሔር ዘመናት መንፈሱ እንዳሃበ ናይ ማሕተም ምድሓን ምልክት እንዳሃበ በመንፈሱ ንደቂ ሰባት ንዓናውን በጽሕና እዚ እግዚአብሔር መስገን ሎሚ ከነምለጥ የብልና ኣምላኽ መስገን ሎሚ ንሕባሉ ግዜ ይኮነን ከም ኣዳም ሎሚ ናብ ክርስቶስ ናብ መስቀል ንመጻሉ ግዜ ዓይንትና ናብቲ ተሰቕለ ክርስቶስ ጥራይ ንጥምተሉ መዓልቲ ኣምላኽ መስገን ዘመን እዚ ዘመን እዚ ንድሕነሉ ዘመን ይኽብርና ኣምላኽ ሎሚ ናብ እግዚአብሔር ንመለስ ስለዚ ዝዓበይቲ ነገራት ኣብ መስቀል ምስ ግዜ ስለዚ ሓጽር ብዙሕ ክዛረብ ብዙሕ ክትንትን ምኽኣልኩ ምስ ግዜ ግን ክሕጽሮ እግዚአብሔር መስገን ስለዚ ኣብ መስቀል ዓበይቲ ነገራት ዝተፈጸመ ፍጻሜታት ዓበይቲ እዩ እግዚአብሔር መስገን ሚስጥራዊ ድማ ክብርና ኣምላኽ ስለዚ ንዓና ነዞም ዓያሹ እንመስል ገርህታት ኢሉ ሚስጥር እንታይ ጌርካ ገሊስካ ነቶም ለባባት ጠቢባን ኢና ዝብሉ ግና ሚስጥሩ እግዚአብሔር ሓባሎ አንለስ ትሕታት ተደይ ኮይኖም እግዚአብሔር ንስቡር ቁጥቁጥ ልቢ ዝደሊ ክብርና ኣምላኽ ስለዚ ሎሚ ናብ እግዚአብሔር ንመለሰሉ ዘመን ሆነልና ስለዚ ምድሪ አንቀጥቀጣት ኣኻውሕ ድማ ተጨዱ መቃብራት ተኸፍቱ ብዙሓት ደቂሶም ዝነበሩ ስጋ ቅዱሳን ድማ ተሰአ ይብለና ስለዚ ሓደ ካብቲ እዚ ድማ ዝተፈጸመ ፍጻሜታት ስለዚ ነዚኣ ብዙሕ ኣይከገልጻኔ ምስ ትንሳኤ ስለ ትኸይድ ኣብ ትንሳኤ ናይ ትንሳኤ ምህሮ ወይ ድማ ብዛዕባ ትንሳኤ ካብተን 4 ብዛዕባ መውላዱ ብዛዕባ ሞቱ ብዛዕባ ምቕባሩ ድሕሪ ድማ ብዛዕባ ምትሱ ምስኣ ስለ ተተሓሓዝ ናብኡ ገጸ ምንታን ከይከይድ ብዙሕ ኣይክዛረበን እዚኣ ስለዚ ዓበይቲ ነገራት ግና ኣብዚ እዋን እዚ ዝተፈጸመሉ እዩ ናይ ጎይታና ኢየሱስ ክርስቶስ ሞማት እዚ ድማ ምእንቲ ሓጢያትና ከምቲ ጽሑፍ ዝብሎ ምእንቲ ሓጢያትና እንታይ ኮይነ ሞተ ይብለና እግዚአብሔር መስገን ሎሚ don't escape don't run away ኣምላኽ መስገን ሎሚ ንሃይና ሃድምን ኢና ሎሚ ናብ ኣምላኽ ንመለስ ይግባእ ክብርን እግዚአብሔር ሎሚ ምድሓን ኣጸቢቕና እንታይ ምድሓን ክርዳእና ግባእ ሙሉእ ብሙሉእ ድማ ናብ እግዚአብሔር ብትሕትና እግዚአብሔር ቁጥቁጥ ልቤ ኢሉ ዝደሊ
ዝተሰብረ ልብ ብቃለይ ዝርዕድ ሰብ ዝደሊ ዝማጎት ኣይኮነን ዝደሊ እግዚአብሔር እንታይ ይድብል እግዚአብሔር ከመይ እዩ መንገዲ ኢሉ ብፍርሓት ንእግዚአብሔር ዝደሊ እግዚአብሔር ርሱ ክገልጽ እሙን እግዚአብሔር መስገን ስለዚ ሎሚ እቲ ዝተገብረልና ናይ መስቀል ሓይሊ ናይ መስቀል ውዕለት ቀሊል ኣይኮነን ስለዚ እንታይ ፍጻሜታት ተፈጺሙ ጽሙቕ ንዝበለ ሓሙሽተ ፍጻሜታት ክርኤ ማለት እዩ ሓሙሽተ ፍጻሜታት ክንርኢና ጽሙቕ ዝበለ ብሓጺር ስለዚ ኣብ መስቀል ዝተፈጸመ ፍጻሜታት ሓሙሽተ ፍጻሜታት ክጠቃልል እየ ማለት ኢና መወዳእታ ገጽ ክኸይደ ሓሙሽተ ፍጻሜታት ተፈጺሙ ንሱ ድማ ቀዳማይ ዕዳ ተደምሲሱ ዕዳ ወዲ ሰብ ዕዳና ተደምሲሱ ኣብ መስቀል ዕዳ ተደምሲሱ كبرنا أملاخون هذا سبع داخل تجدي في الكاتب تبايلو مودو ما خبيد عدا تنيروا كخوفلو زيك العدا تنيروا بزرارة باس سب تزارينا عندنا ولا 1 مليون 10 مليون تنيروا عدا كخوفلو ديك كابيم كخوفلو زيك الزمن ملو هيوت كخوفلو زيك عدا تنيروا زعدا زتدمسيس الكهبهالس ماشم عاب حقوسي እግዚአብሔር ግን ናይ ዘለዓለም ጥፍአት ዝነበረና ደቂ ሰባት በአዳም ዝወደቅና ሞድማ ፍርድና ንዘለዓለም ፍርድ ዝተፈረድና በታ ሓደ ወዱ መስዋዕት ምግባራ መስቀል ናይ ሞቱ ሓይሊ እግዚአብሔር መስቀል ካብ ዕዳ ነፃ ገይረና ዕዳ ተደምሲሱ ቀዳማይ ነጥቢ ከብርና አምላኽ ካልኣይ ነጥቢ ዓወት ኣብ ልዕሊ ናይ ሰይጣን መንግስቲ ኮይኑ ኣብ ሞቱ ኣብ መስቀል ወደ አምላኽ በመስቀሉ ዓወት ኣብ ልዕሊ ናይ ሰይጣን መንግስቲ ኮይኑ ጎይታና ኢየሱስ ክርስቶስ ናይ ዓወት መወዳእታ ዝገበረሉ መስቀል እዩ ንሙሉእ ዘመናት ን6,000 ዝኸውን ሶሪ ካብ ኣዳም ክሳዕ 2,000 እንዲዩ እቲ ዘመን ዝኽፈል ስለዚ ን4,000 ዝኸውን ዓመት ኣብ ትሕቲ ባርነት ክሳዕ ጎይታ ዝግለጽ 4,000 ዓመት ወሲዱ ክሳዕ ዝመጽእ ዝውለድ ማለት ስለዚ ነዚ 4,000 ዓመት ኣብ ትሕቲ ተፈላለየ ዝነበረ ሰብ መግዛእቲ ጎይታና ኢየሱስ ክርስቶስ ግን እቲ መንገዲ ተኸፊቱ ኣምላኽ መስገድ ዘጻእት ኮይነና ክብሪ ንእግዚአብሔር መውጻእ ኮይነና ስለዚ ሎሚ ነቲ ከውጽእ ዝኽእል ኢየሱስ ክንጥምት ኣለና ተሰቕለ ኢየሱስ ዘድሕን መድሃኒት ዝኾነ ኣምላኽ መስገድ ስለዚ እዚ መድሃኒት እዞም ኣበይ ማ ይርከብኒ ላቦራቶሪ ይርከብ ኣብ ተፈላለየ ቦታ ኸይድካ ይትረኽቦን the only way ከድሕን ዝኽእልኒ ሓዳ ጎይታና ኢየሱስ ክርስቶስ ነቲ ተሰቕለ ኢየሱስ ምጥማት ይኽብረና ኣምላኽ ኢየሱስ ጎይታይ ስለዚ ኣብ ልዕሊ ናይ ሰይጣን መንግስቲ ፍጻሜ ተፈጺሙ ናይ ዓወት ፍጻሜ ድማ ተፈጺሙ ኢየሱስ ያው ሳልሳይ መስዋዕቲ ኦፈሪንግ ንእግዚአብሔር ኣቦ መስዋዕቲ ቅቡል መስዋዕቲ ድማ ኣብ መስቀል ፍጻሜ ተፈጺሙ ማለት ኢየሱስ ያው ራብዓይ justice satisfaction ረኺቡ እግዚአብሔር መስቀል ኣብ መስቀል ሓምሻይ ድማ substitution ወይ ድማ መተካእታ ኣክንዲ ወዲ ሰባት መተካእታ ኮይኑ ማለት እዩ መስቀል ስለዚ ተቀዳማይ ዘገር መተካእታ ንሪኦ እንድሕሪና ኢሳቅ ሪእና ያለና ኣክንዲ ኢሳቅ እግዚአብሔር ገንሸል ራም ከም ዘዳለወ ድዑል ከም ዘዳለወ መተካእታ ከም ዝገበረ ስቲል ኣብ ዘፍጥረት ሪእና ኢና እግዚአብሔር ተዛሪቡ እግዚአብሔር መስከና ቀዲሙ ኣብ ጎይታና ኢየሱስ ክርስቶስ ግዜ ድማ መተካእታ ኮይኑ ፊዚካል መተካእታ ኮይኑ ንመን ክፈትሓልኩም ምስ በለ ሄሮዶስስ ንባርባር ዶ ክፈትሓልኩም ዋላ ነዚ ክርስቶስ ትብሎ ንጉስ ኩም ክፈትሓልኩም ምስ በሎስ ኖ ነዚ ሰቀለልና ንክርስቶስ ነዚ ዓማፅ ዝነበረ በዳሊ ዝነበረ ግን ባርባር እንታይ ግበረና ፍትሓልና ቶታል ሳብስቲሽን ረኺቡ መተካእታ ረኺቡ is release ኮይኑ በበዓል ስለ ዝፍታሕ ኩሉ ግዜ ኣብ ዓመት ኣብ በዓል ነፃ ስለ ዝገብሩ ነበሩ ናይ ሮማ መንግስቲ ማለት እዩ ስለዚ ቶታል ሳብስቲቱሽን መተካእታ ኮይነና ስለዚ ሓጢያትና ወሲዱ ሳጥራይ ግን ኣይኮነትን ሓጢያት ጥራይ ኣይኮነን ጎይታና ኢየሱስ ክርስቶስ ወሲዱ ሓጢያትና ወሲዱ ጽድቁ ድማ ሄብና እግዚአብሔር መስገን ስለዚ ሎሚ ናብ ጎይታ ክንመጽእ ከለና ሎሚ እዚ ምድሓን ወንጌል ክንሰምዕ ከለና ክልተ ነገር ክንርኢ ይግባአና መስቀል እግዚአብሔር ብወዱ
በቲ ዝፈሰሰ መስዋዕት ሓጢያት ወሲዱ ከምኡ ድማ እቲ ጽድቁ ሂብና ነዛ ጽድቅ እዚኣ ድማ ክንቅበል ይግባአና ክብርና ኣምላኽ እዚ ናይ መስቀል ሚስጥር ናይ መስቀል ውዕለት ብዙሕ ዓሚቕ ታሪኻትን ብዙሕ ነገራት ኣሎ ምስ ግዜ ኣንጻር ግን ብሓፈሽኡ ሕልፍ ኢለ ገሊጽ ኣለኹ እግዚአብሔር ይመስገን ስለዚ ኣብ መስቀል ዝተፈጸመ ፍጻሜታት ዓበይቲ 5 ነጥብ ብሕጽር ዝበለ ሪና ያለና ማለት ስለዚ ኣብ ቆሎሴ 2:14 ክሳብ 15 ድማ ከምዚ ዝብል ናይ እግዚአብሔር ቃል ኣሎ ነቲ ብሕጋጋትን ዝቆመና ዝበኣሰና ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ ከዓ ንኡ ኣብ መስቀል ሸንኪሩ ካብ ማእከል ኣረሓቆ ነቶም ሕልቅነትን ስልጣናትን ኣጽዋሮም ገፊፉ ብኡ እናፈቀረሎም ከዓ ብግልጺ ኣስተሓፈሮም ይብለና እግዚአብሔር ይመስገን ስለዚ ናይ መስቀል ፍጻሜ ዓበይቲ ፍጻሜታት ንደቂ ሰባት እግዚአብሔር ኣዝዩ ዋጋ ኣኽፊሉ ወይ እግዚአብሔር ይመስገን ንኣቦ ከም ኣቦ ኣዝዩ ዋጋ ኣኽፊሉ ወይ ነቲ ሓደ ወልዱ ከምቲ አብርሃም ሓደ ወልዱ ዘፍቅሮ እግዚአብሔር ድማ ነቲ ሓደ ወልዱ ዘፍቅሮ ኣምላኽ ከነሱ ሰብ ክመስል ትሕቲ ሰብ ከማን ኣብ ክብረት ከማን ደይኮነ ኣብ ተፈላለየ ተወሊዱ ኣብ መብልዕማ ተወሊዱ ኣዝዩ ብትሑት ነገር ጎይታና ኢየሱስ ክርስቶስ ርእሱ ገሊጹ ስለዚ ነዚ ምሸላላይ ንበሎ እግዚአብሔር ዋጋ ከፊሉ ጽባሕ ንግሆ እግዚአብሔር ኣቦ ፍጹም ኣይሕተትን እግዚአብሔር ኣይሕተትን እግዚአብሔር ዋጋ ንዓለም ከፊሉላይ ዳስዋ ዮሐንስ እንሆ ገንሸል ኣምላኽ ኃጢአት ዓለም እንታይ ዝገብር ዘርሕቕ ኢሉ እግዚአብሔር ይመስገን ምስቲ ዘጻዝራናዮ ዝኸይድ ሓሳብ እዩ ገንሸል ኣምላኽ ኃጢአት ዓለም እንታይ ዝገብር ዘርሕቕ ኢሉ መስኪሩሉ እግዚአብሔር ይመስገን ስለዚ ተተኸፍለ ዋጋ ንእግዚአብሔር ኣቦ ኣዝዩ ከቢድ እግዚአብሔር ጸጥ ክብል ኣብ ሰማያት ንምንታይ ገደፍካኒ እግዚአብሔር ጸጥ ክብል ከም ኣቦ እቲ ፊሊን ስምዒት ብስምዒት ክሪኦ ከለኹ ከቢድ ግን ጎይታና ኢየሱስ ክርስቶስ ሲዒሩ ኣምላኽ ይመስገን ዛስዋይ ድማ ዝቆሎሴ ንሪኦ ድማ ነቲ ብሕጋጋት ዝቆመና ዝበኣሰና ዝነበረ ብኢድ ተጻሕፈ ጽሑፍ ዕዳ ደምሲሱ ንኡ ኣብ መስቀል ሸንኪሩ እግዚአብሔር ይመስገን ካብ ማእኸልና ኣረሓቆ ነቶም ሕልቅነትን ስልጣናትን ኣጽዋሮም ገፊፉ ብኡ እናፈከረሎም ከዓ ብግልጺ ኣስተሓፈሮም ይብለና እግዚአብሔር ይመስገን ስለዚ ኣብ መስቀል ሰይጣን ዝተሰዓረሉ መንግስቲ ሰይጣን ዝተናወፀሉ መቃብራት ዝተኸፍተሉ ኣምላኽ ይመስገን ብዙሓት ስጋ ቅዱሳን ዝተስእሉ እግዚአብሔር ይመስገን መጋረጃ ቤት መቅደስ ዝተርተረሉ እግዚአብሔር ይመስገን እግዚአብሔር ድሕር ደጊም ኣይእሰርን እግዚአብሔር ኩሉ ዓለም ናብ ኢየሩሳሌም ይዝመጽ ነይሩ ክሰግድ እግዚአብሔር ይመስገን ሕጂ ግን እግዚአብሔር ይመስገን ብጎይታ ኢየሱስ ክርስቶስ ግን እግዚአብሔር ኣብ ልዕሊ ኩሉ ነፍሲ ወከፍ ሰብ መንፈሱ ክሕድር ፍቃዱ እግዚአብሔር ይመስገን ውሉዱ ክገብረና ማሕተም ናይ እግዚአብሔር ድማ ክበና መንፈሱ ክበና ኣብ ልብና ክሓድር እዚ እግዚአብሔር ባህጉ ስለዚ ሎሚ ልብና ብምንታይ ተታሒዙ ዘሎ ሎሚ እንታይ ኣብ ልብና ዘሎ ዳስዋይ ድማ ኃጢአትና ወሲዱ ጽድቅና ጽድቁ ድማ እንታይ ገይሩ ይብና እግዚአብሔር ይመስገን ስለዚ ወንጌል እዚ ስለዚ ጳውሎስ ከዝጽሕፈሎም ከሎ ንሰብ ቆሮንጦስ ኣብ 15 ከምቲ እቲ ጽሑፋት ዝብልዎ ክርስቶስ ምንተ ኃጢአትና እንታይ ኮነ ሞተ ኢሉ እግዚአብሔር ይመስገን ስለዚ ጎይታና ኢየሱስ ክርስቶስ ምንተ ኃጢአተይን ኃጢአት ደቂ ሰባትን ሞይቱ ነዚ ብምእማን ድማ ኢና ካብ ተፈላለየ ናይ ሰይጣን ማእሰርቲ እናመለጥ ስለዚ ሎሚ ነዚ ምድሓን እዚ ሸለል ክንብል የብልና እግዚአብሔር ዓዚዙ ይባረኩም ጎይታ ዓዚዙ ይባረኩም ነዚ ምድሓን እዚ ግን ሎሚ ሰሚዕና እግዚአብሔር ይመስገን ኣብ ልብና ነስተውዕሎ በእዛና ጽን ክንብል ንጎይታና ኢየሱስ ክርስቶስ እንፈልጠሉ መንገዲ ድማ ኣጸቢቕና ክንፍትሽን ክነናድን ይግባአና ማለት እዩ ሎሚ እንደሕነሉ ዘመን እግዚአብሔር ይመስገን እግዚአብሔር ፍርዱ ክመጽእ እግዚአብሔር ዝበሎ ክፍጽም ሎሚ ግና ካብ ፍርዲ ኣምላኽ ክነምልጥ እግዚአብሔር ትቁጣዕ ኩሉ ኣብ ወዱ መስዋዕት ገይሩ ወይ እግዚአብሔር ዓዚዝ ይባረኩም ጸጋ ጎይታና ኢየሱስ ክርስቶስ ምስ ነፍሶ ወከፍኩም ይሁን በኢየሱስ ክርስቶስ ተባረኹ ጎይታ ባረኩ
زي هاللوا انت زي هاللوا أباقي عبيتي انت تسانا انت تسانا أتاغلتي ويني فرنت زي هابي فرنت زي هابي أمبر السي وانت زي عم بيبي انت زي عم بيبي أنا قنا بزيابر أولاخك يحبوس على الكبلي أنا قنا ببيتا كل قزيك يحبوس على الكبلي أبنى قري كله أمس كان بركة المكرم رمزي تولو أبنى قري كله أمنهم بركة المكرم رمزي وساس خلو أبنى قري كله أمس كان بركة المكرم رمزي تولو أبنى قري كله أمنهم بركة المكرم رمزي وساس خلو